ሕራይ እምበኣር፣ ሕጂ ዘላትና ጸወታ እዛ ትርእይዋ ዘለኹም እያ። ከምዛ ከርእየኩም ዝጸናሕኩም፣ እንዳ ጻሕሊ፣ ስምዑኒ። ከምዛ ከርእየኩም ዝጸናሕኩም፣ ጣውላ ጠረብ ኣቢልካስ ናተን ሓሙሽተ መን እተወ እዩ እዚ። ብደቂቕ ኣይኮነን ክተሓዝ እዚ፣ ብግዜ ኣይኮነን ክተሓዝ። በተን ሓሙሽተ እንተ ኣትየን እየን ዝተሓዝ ማለት። ተረዲእኩም ኣለኹም ምሽ? ካብተን ሓሙሽተ ሓንቲ ተኣትያ ሓንቲ ትወስዱ። ክልተ ተኣትየን ክልተ ተኣትየን። ሓሙሽተ ተኣትየን ከዓ ሓሙሽተ። ደቂቕ ኣይተሓዝን እዩ። ኣብ ክልቲኦም ክድገም እያ። ኣብ ክልቲኦም ክድገም እያ። ኣብ ክልተ ሰብ ክድገም እያ። ሳኒ ትፍትን፣ ሚኪ፣ ሚኪ። ተወዲቓ ወዲቓ። ኣብ ኣክሽን ኣለና። ቀረብ ኣቢልካ፣ ሕራይ። ሓደ። ሰብኣይ። ኩለን ከማን ኢልካ ወዳእየን። ጽቡቕ ወይ ማዕረ። ሰብኣይ። መን ከማኻ? እስከ፣ እስከ። እስከ፣ እስከ። ሓየት፣ ሓየት። ሰብኣይ። ሓደ። ንኺድ። እዚኣስ እንታይ ኮይንኪ ዘይለዓልክለይ? ምልዓል ኣይደልን እየ፣ ኦልሬዲ ኣትያ እንደ። ራእይዎ እባ የጽብዎ ኣለዉ። ናበይ? እዚኣ እንደ፣ ኣብዚኣ እንደ ገይራ፣ እዛ ርሳስ ኮራ እያ። ንኺድ። ንኺድ፣ ንኺድ። ሓደ፣ ክልተ፣ ሰለስተ። ጀምር ሸዊተይ። ብራቮ። ሸዊተይ። ብጣዕሚ ጽቡቕ። ዋዕሮ። ከምዚኣ ጓል ርኢ እኳ ደይፈልጥ ኣነ። ስጋ ቦይ። ኣጆኺ። ግድን። ጠረብ ከይበለ ዳ ናበይ? ጠረብ፣ ጠረብ እኳ እዩ እዚ። ንኺድ ጠረብ ኣብል። ኣንበሲት። ኣብዚኣ ተጠንቀቕ ሓፍትና። ኣብዚ። ኣይትሸርሽራ፣ ስኻ ስነ ስርዓት በል። ነጥቢ ክጎድሎም እዩ እዞም ጋንታ፣ ስነ ስርዓት። ኣሰይ፣ ኣሰይ። ንፍዕቲ ደሓን፣ ንፍዕቲ። ዋዕሮ። እዛ ጋንታ እዚኣ ሓንቲ እትያ ኣላ ማለት እዩ። ካልኣይቲ። ንኺድ። ሓንቲ እንድሕር እትዮም ክርእየኩም። ንኺድ፣ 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 ንኺድ። እዚኣ ዳ ምስ ጎማ ኣላ ሓቀይ? እምበር ኣነስ ፍርቃ ተዝደልስ ቀላል ነይራ ንዓያ። ንኺድ። ግን ኣነ ለዋህ እየ ብጣዕሚ። ንኺድ፣ ኦሪ። ብራቮ። ሰብኣይ። ኣልዕል። ኣልዕል ኢኻ፣ ኣልዕል። ሓንቲ። ኢድ፣ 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 ኢድ። ኪድ፣ ሞይታ እንደ። ከም ሰብና ኢና ዘለና። ከምዚ ናይ ኢድካ ጨመተ ግድን ጠረብ ኢላ ስለ ትኣቱ ዋላ ከምዚ ኢልካሲ ጎበዝ ጠረብ ክትብል ኣለዋ። ኣብቲ ጠረብስ ምድንጋራት ፈጥር። ያ ሓባይ ክሊር ኣይኮነን ድዩ? ኢድ ክብል ጸኒሑ ኢለ ኣነስ። ንዕናይ በሉ ብሩኻተይ። ወይለይ። ንኺድ በሉ። ሳብሪነይ። ሳብሪናይ ከምዚ ብዙሕ ተመክሮ እዩ ዘለዋ። ኣጆኺ ሳብሪና። ኣነ ዝፈልጦ ብዛዕባኺ ከውፅኦ ኣይደልን እየ ደገ። ኣጆኺ። ትብቕዓትኪ? ወይ መሰለለይ በራይ። ጠረብ ከተብልለኪ። ኣጆ፣ ኣጆ። ሳብሪን። ስልኪ። ኣጆ። ናይስ፣ ናይስ። ጽቡቕ፣ ጽቡቕ። ኣይዞሽ፣ ኣይዞሽ። ኣጆ። ኣጆ። ኣጆኺ። ሩቲ፣ ንዓ፣ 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 ርሓቐላ። እንታይ? ኣጆኺ። ሕራይ በታ ሓግዛ ጥራይ። ኣጆኺ። ኣጆኺ። ሶሪ፣ ሶሪ፣ ይቕሬታ። ሩቲ። ኣጆኺ ሩቲ። መኹርዒት ነርኪ። እወይ፣ ማካ ኦነ። እዚኣ ቀርባ። ኦ! በሳ፣ ዋ፣ ኣትያ እንድያ። ኣትያ እንድያ። ጽንሕ በል። ሓንቲ ኣትያ። ሰብኣይ፣ ሰብኣይ። ኣይተጨነቅ። ገደሰብ። በቃ። ሰቲ ኸዓ እግርና ኣትዩ። ሞራላውያን እዮም እዞም ጋንታ። ብዙሕ ስትረስ ኣይትግበር። ከምቲ ማይ ዝበሎ ዓንተ ኬር ክንገብረሉ ዘለና ጥራይ ኬር ንግበር። ከመይ? ደሞ፣ ደሞ፣ ኣቾ። ኣረ፣ ንኺድ። ላሞ፣ ዋ። ፕራክቲስ። ወይ። ኣብ ስገደላ። መሰናኽል። ደሓር። ክልተ ቲና። መሪሕና ዘለና፣ ጆን። ንሓንቲ። ክልተ ቲና። የስ። ዋ፣ ኣትያ እንዳ። ናብ ደያኑ ክግደፍ እዩ እዚ ነገር እዚ። ናብ ደያኑ ክግደፍ እዩ። እስከ። ናይ ቤት። ንኺድ። ኣጆኺ። እንዳ ሎጎ ይትረስዑ ተባሂልና ነጥቢ ኣለዋኻ። ሎጎ፣ ሎጎ፣ እወ፣ ናይዘን ሎጎ ነጥቢ ኣለወን፣ ናይዘን ሎጎ ቦናስ ማለት እዩ። ብራቮ። ወይ ጥበብ። ሃኒ ቤቢ፣ ያሞ። ቀስ። ደን ጅራ ኣብ ኣይተረ ምሳሌ። ኣበይ፣ ኣበይ ጎይታይ? እዚ ኣይ፣ ኣይ፣ ምሕደራ። ሳኒ፣ ጠረብኪ። ሳኒተይ? ጠረብኪ ኣብዚ። ሳኒ፣ ተቐርባ። ሳኒ። ባይ ዘ ወይ፣ ነጥቢ ክሕዙልና እዮም። ነጥቢ ክሕዙልና እዮም። ከም ግድስ ኣቢልኪ። ነጥቢ ክሕዙልና እዮም። ሳኒ፣ ኣጆ፣ ኣጆ። እዚኣ ናይ መወዳእታ ናይ። እንዴ፣ ያንዴ ጸለለ ኣለኹ። ኣነ ግን ተራማ ዝብል እዩ። ሓንቲ፣ ሓንቲ ትሰሚዓ፣ ዳም። ኣጆኻ፣ ሕጂ ንዓፎ፣ ንስኸላ፣ ኣጆኻ። ሚኪ። የ፣ ኢለከ። ኖ፣ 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 ክሳይ ጥራይ። ሜላ እዩ፣ ሜላ። ሃይ። ወይ ሜላ። ገለ ሰላም በሎ። እዋይ፣ ሚኪ፣ ውጫ መተ። ኣጆኻ። ክልተ ኣለና እኮ። This is the last shot. ወይ! ዋ፣ ዋ። ንዕመ በሉ ሕራይ። ዎ። ንዓይ ከይማልኡን። ወይ ዛላ ከዓ ኣሪጋ ካብ ገዛ ከይወፅእ። እንታይ? ወዲና? ዋ፣ ናይ መወዳእታ በኣነ? ከይተገደስኩ፣ ከይተገደስኩ። ካብ ዕለታት ሓደ መዓልቲ። ዋ። ህልኽ። ኪዲ። ዋ። ኪዲ። ዋይ። ኣቲ። ክሳይ ሰብሬኒ። ክገርመካ። በር። ብጣዕሚ። ከመይ ጸኒሕና? መቸም ኣስሒቕኩምና ብጣዕሚ። ካብ ሕጂ፣ እንታይ እያ ትህልወና? ዘንቢል ሕቶታት እያ። እንታ ናይ ዓንተወይ ቁም ነገር እንዳዕለልና ገለ መልእኽቲ ነመሓላልፈላ ኣጋጣሚ እያ። ሕጂ ክዕድለኩም እየ። ብኦሬ ጀሚረ ነይረ መስለኒ። መለኹ ያ ገለ ትመፀና ትኾን። Thank you. Thank you. ክኸይፉኻ እዞም በዚ ዘለዉ ጋንታ? ሰበይቲ እያ ትሕዝ። ሰይ። ንኽፈተን። ሳኒ፣ ቁፅርኺ። ኦኬ፣ 11 ኢልክኒ። ንኺድ በሉ። ንእግሪ መገደይ ሓንቲ ክብለኩም ነገር እንታይ ይደሊ? ንእግሪ መገደይ ከመሓላልፈልኩም ዝደሊ፣ ብፍላይ፣ ብፍላይ ኣብዘን ናይ ዘንቢል ሕቶታትና ኣብ ገሊኡ ከምቲ ነላሙ ዝበፅሓቶ መስሓቕ ነገር ነይርና፣ ኣብ ገሊኡ ከዓ ኣዛናይ ከምኡ፣ ኣብ ገሊኡ መሃሪ ነይሩ ባዕልኩም ዝተዛረብኩሞ። ሕጂ ኣብ ገሊኡ ንረኽቦም ሕቶታት ኣዝዮም መሃርቲ ክኾኑ ስለ ዝኽእሉ ንሕብረተሰብና ብግሉጽነት ትርጉም ዘለዎም ጌርና እንተገለጽናዮ እሞ ይኣምነኩም እየ ጆ። በቃ። ንኺድ። 11 ኢልክኒ። ኣብ ድርሰትና ክዕረ ኣለዎ ማለት ደረስትና ክዕርይዎ ዘለዎም እትብልዮ ርእይቶ እንተለኪ ምስ መብርሂኡ ሃብና። ኣብ ድርሰትና ክዕረ ዘለዎ ብዙሕ እዩ። ዘይምዕራዩ ምኽንያቱ ከዓ ብዙሕ እዩ። ኦኬ። ህዝብና ማለትሲ ከምቲ ዝድለ ንስነ ጥበብ ወፂዎ ድዩ? ባይታ ኣሎ ድዩ? ሕጂ ንሓደ ቆልዓ ኩሉ ተቐሪብካሉ ኢኻ ኣጉዲሉ ትብሎ። ካብኡ ናብኡ ኸ እንታይ ክገብር ነይሩ? ኣብ ከምዚ ዓይነት ግዜ ምድራሶም ኣበርክቶ ወፂኡ የሕፍረካ እዩ። ካብ ከምኦም ዓይነት ጌጋ ክትረክብ ከ የሕፍረካ እዩ። ስለዚ ኣብ ድርሰት ኣነ ከምዚ ወላ ብዛዕባ ድርሰት ደፊረ ክዛረብ ንደረስቲ ተሰክፈኒ እያ። ግን ሓሳበይ ካብ ምግላፅ ብዓቕመይ ክዛረብ ተኮይነ በቃ ድርሰት ደኣ እሞ ንሓደ ሕብረተሰብ ክተረድኦ ዘለካ እዩ። እንታይ ክተረድእ ደሊኻ? ወይ ከምዚ ዝእመን ነገር ተሪኦ ወይ ከምዚ ዘይእመን ነገር እንታይ ከመይ ጌርካ ተእምኖ እዩ? ሱፐርማን፣ ባትማን እኮ ከምዚ ስለ ዝነበሩ ወይ ኣለዉ ምዃኖም ኮይና ኣምንና፣ ግን ከእሙንና ክኢሎም። ስቶሪ ላይን ገይሮም ድዮም ኣማፃፅኦም ድዮም ኣፀቢቖምና፣ እንታይ ዓይነት ካራክተር እዮም ሃኒፆም፣ እንታይ ዓይነት ዲያሎግ እዮም ፅሒፎም ገለ እዩ እቲ ምስጢር ምሽ። ኣብዚ ግዜ ከዓ እንታይ ክበፅሕ ኣለዎን እንታይ ክንቅየር ደሊና ክንፈልጥ ኣለና። ብዓብኡ ከዓ እወ ርዳእካ እዩ፣ እቲ ግዜ ርዳእካ እዩ። ኣነ ግን እንታይ ምበልኩ ነይረ፣ ፅባሕ ዋጋ ስለ ዝሕተና ንኩላና ካባይ ጀሚርካ ኣነ ዝሰርሖ ዘለኹ ማለት እዩ። ይኽበድ እሞ ተራ ዓቕሚ ኣላትናስ ተፀሚምና ሓደ መሃሪ ጥራይ ክኾን ኣይክእልን እዩ ዛንታ። ግን ከምዚ ቅያር እስከ ኣሎ ኣብ ድርሰት ሕጂ ቀንዲ ክዛረባ ዘለኒ ፍሉጥ እዩ እቲ ድርሰት ፀሓፍ ማለት ፍሉጥ እዩ። ኣነ ድርሰት ተፅሒፈ ኦሬን ክኣምን ኣለዎ፣ ሳብሪን ክኣምን ኣለዎ ማለት ዋ እዚኣስ የላን ክብሉ የብሎም ምሽ። ግን እወ ዘየለካ ምፍጣር ክንላመድ ኣለና። ንምንታይ ኢና እቲ ሰብ ዝፈልጦ ዘረድኣና? ንምንታይ ንኦሬን ብዛዕባ ዝምህሮ? ኦኬ፣ ፅቡቅ ከምዚ ክግለፅ ዘለዎ ነገራት እዩ። ብካልእ መልክዕ ግን ብዙሕ ኣሎ። ድርሰት ኢልካ ከተልዕል ከለካ ግን ወላ እሞ ካብ ሓቂ ኣይርሓቅ፣ ካብ ሓቂ ይውፃእ እሞ ግን ከምዚ ካልእ ነንብርብር ሕብረተሰብ ኣይህሰ። እቲ ነምፅኦ ድርሰት ከምዚ ካልእ ዓለማት ንርኢ ማለት ኣይኮነን። ታሪክና ኣሎ ፅባቐታት ገለ ዓይነት ካራክተራት እዮም ዘለዉ። ናራ ክትብል ከለካ፣ ኩናማ ክትብል ከለካ እኮ ጥቡሖም፣ ሓይሎም ብዙሕ ነገር እዩ። ስለዚ ከምዚ ዘይፈለጥዎ ኣይኮነን ወይ ክፅሕፍዎ ዘይደልዩ ኣይኮነን፣ ከም ዝበልኩ ባይታ ክኾን ይኽእል እዩ። ከም ሓደ ደራሳይ፣ ኣነ ደራሲ ተዝኾን ኣብዚ ሕጂ እዋን ወይ ሓደ ደራሳይ እንታይ ትብልዮ ተትብሉ ነርኩም ግን በቃ ደፊርካ ጀምር እስከ። ከምዚ ኩሉ ኣርቲስት ይሓግዞ ነቲ ባጀት ዝብሎ ካብ ጀጅቡ እንዶ ቅርሺ የውፅእ ይከኣል እዩ እሞ ካባና ናባና ሲ እቲ ክንገብሮ ዝግባኣና እቲ ሕልምና ንግበር። ንምንታይ ኣነ ክፈትውኒ ንኩሎም ክሓስብ ክቕበሉኒ ክሓስብ ኣለና። ኣነ እንታይ እየ መልእኽቲ ክብል ደልየ ዘለኹ? ቁሩብ እዚ ሲስተምና ነንቕይሮ ነርና ልዕሊ ዜና ክንሰርሕ ንኽእል። ኣብ ከምዚ እኮ ዝሰራሕና ሲ ካሊእና እሞ ንሕና ባይታ ከምቲ ባጀት ተኮይንኻ ከምቲ ንብሎ ኣብ ካልእ ማሕበር ኣብ ሓዘን መርዓ እኮ እናተኣኻኸብና ንፅቡቅ ነገር ኣብ ዝኾነ ዝተፀልኦ ሰብ ንሓገዝና ሲ ከመይ ነቲ ጥበብና ከኣ 10 ቅርሺ እያ ትኣኽለና እንተ ደኣ ሓሲብናያ ማለት እዩ። ስለዚ ኣይቑረፀና፣ ተስፋ ኣይንቑረፅ። ተቐዲድና ሓንቲ ግዜ እታ ወረቐት ገለኻ ኖርማል ትውፃእ። ባዕላ ክትቅፅል እያ እሞ። እዚኣስ ናይስ። ናይስ ሳኒ፣ ናይስ፣ ናይስ። መልሲ ናይ ኩልና እዩ። ሚኪ ሓወይ፣ 18 ኢልካ ዲኻ? ዋ። ቀባኢ እንተትኸውን እንታይ ምቐባእካ? ስለምንታይ? እዋ። ቀባኢ ተዝኸውን እንታይ ምቐባእኹ? እዋ፣ ናይ ውሽጥኻ ስምዒት እንድዩ። ሕጂ ኩሉ ግዜ ሓስብ ነይረ እየ፣ ዋላ ክሓስቦ ከለኹ ገለሲ እንታይ እዮም ከረድኡ ድኽእሉ ገለ፣ ምስ ናይ ኣርት ነገር ገለሲ ርኢ ነይረ፣ ናይቶም ፔንትስ ማለት እዩ። ሕጂ እቲ ሕብሪ ፈሊጠ ሓደ ተስፋ ድህብ ነገር ማለትሲ ንምንታይ ኬር ትገብር፣ ንምንታይ ከ ኬር ኣይትገብርን፣ ንዑ ድገልጽ ብሕብሪ ምገለጽኮ መስለኒ። ከመይ ክብል ደልየ፣ ንኣብነትሲ ንኣሽቱ ነገራት ኣለዉ ኣብ ህይወትና ንግደሰሎም፣ ግን ክንግደሰሎም ደይብልና፣ ክንጫቃጨቀሎም ደይብልና። ንኣብነት ገዛኻ ክትኣቱ ከለኻ ኩሉ ግዜ ምናልባት እታ መንጻፍ ናይ ገዛኻ ተጠውያ ጽንሓካ ኢልካ መሊስካ ተዐርያ፣ መሊስካ ተዐርያ። ኣብ ህይወትካ ከምኡ ኣሎ፣ ንኣሽቱ ኬር ክንገብረሎም ደይብልና፣ ከም ፎር ግራንትድ ክንወስዶም ደለና። ሕጂ እሱ ብከለር ክገልጾ ደሊ። ምክንያቱ ሲ ኣብቲ ደዓበየ ነገር ክንግደስ ከም ዘለና ማለት እዩ። እቲ ከለር ግን ክፈልጦ ኣለኒ። እቲ ከለር ተዝፈልጦስ ከምኡ ምገለፅኩ። እቲ ውስጠ እሱ ክኸውን ኣለዎ። እቲ ኬር ንህበሉ ነገር ሲ ኣብ ምንታይ ክኸውን ኣለዎ ክንፈልጥ ኣለና ማለት እየ። እሱ ምበልኩ እንደ፣ I don't know, maybe እቲ ናይ ኣርት ነገር ዲፕ ክኸውን ይኽእል እዩ። ኣነ ግን ኣብቲ ውሑድ ግዜ እንዲ ዘለና ኣብ ህይወት፣ ስለዚ እቲ ደድልየና ነገር ኬር ክንገብር ኣለና ኩሉ ግዜ። ዝበዝሕ ግዜ ኣብ ዘየድልየና ኢና ደቂ ሰባት ኬር ንገብር። ሶ ይጠፍኣና፣ ኣብ መወዳእታ ሽዑ ሪያላይዝ ንገብር። ፎር ኤግዛምፕል ኣብቲ መጀመርታ ገዛ፣ መኪና፣ ገለገለ ትብል ወይ እሱ መስለና እቲ ህይወት። ግን ሽዑ ደይ ኦፍ ዘ ደይ ምስ ኣረግና ግን ሜቢ ፋሚሊ ክኸውን ይኽእሉ ወይ ኣፌክሽን ወይ ላቭ ክኸውን ይኽእል ወይ ፅቡቕ ምግባር ክኸውን ይኽእል። እቲ ፅቡቕ ነገር ግን ድሓር ነርክበሉ፣ ሽዑ ግዜ ከዓ ኣይተላብወናን እዩ። ሶ ንምንታይ ኬር ንህብ ሲ በቲ ከለር ምገለፅክዎ፣ ሶ ሞቲቬት ምገበርኩ ሰባት ማለት እዩ። ናይ በዓል ቤትናስ ክንምልእ። ናይ በዓል ቤትክን ክትምልኣ ኣየመልኣ። መወዳእቱ ዝብል ዘሎ ማይ ዝበላ ከም ዝበሎ ብኣርታይ ንግለፂ። ንእሽተይ ከለኻ ሓይሊ ኣለካ፣ ግዜ ኣለካ፣ ኩሉ ኣለካ፣ ገንዘብ ግን የብልካ። መንእሰይ ምስ ኮንካ ገንዘብ ኣለካ፣ ሓይሊ ኣለካ፣ ግዜ ግን የብልካ። ዓቢ ምስ ኮንካ ገንዘብ ኣለካ፣ ግዜ ኣለካ፣ ግን ሓይሊ የብልካ። ስለዚ ኣብ ነፍሲ ወከፍ ግዜና ንንበራ ንተሓጎስ። ቀዳምነት ንሃብ። ናይስ፣ ናይስ። ደስ ዘብል እዩ። ሕራይ እምበኣር ተኸታተልትና፣ እዚ ክትከታተልዎ ዘለኹም መደብና ብሉ ሾው እዩ። ብሉ ሾው ኣብ FTV ቻነል እዩ። ከምቲ ዓንተ ወይ ዝበልኩም ምድግጋም ከይከውን ብፍላይ ከዓ ላይክ ግበሩላ ንብሉ ሾው ቀይረ ሓሳብ ማለት እዩ።